ዋናው ዜና አቲቪ እንግሊዝ ቻነል ዝፍለጥ ከፈረንሳና በአድ እንግሊዝ ዘስግር ወሽመጥ ባህሪ ሎሚ 24 ህዳር ካፕካሌስ ፈረንሳ ናብ ዶቨር አባይ ብሪጣንያ ብጃልባ ክሰግሩ ካብ ዝፈተኑ ብዙሓት ዘይሕጋውያን ስደተኛታት 31 ናብ ባህሪ ጥሒሎም ከም ዝሞቱ ንናይ ፈረንሳ ምንጭታት ብምጥቃስ ማዕከና ዜና አባይ ብሪጣንያ ይቃልሓለዋ ኣብቲ ናይ ድሕነት ስርሒት 3 ሄሊኮፕተራትን 3 ናይ ድሕነት ጀላቡን ፈረንሳን ዓባይ ብሪጣንያን ተዋፊረን ከም ዘለዋ ሰበስልጣን ምግላፆም እተን ማዕከና ዜና ይገልጻ ዛጊት 2 ስደተኛታት ድሒኖም ኣብ ሆስፒታል ተዓቒቦም ከም ዘለዉ ተፈሊጡ ኣሎ